ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምፒዮን ኣፍሪቃ ኤርትራዊ ኣባል ኣስታና ሄኖክ ሙሉብርሃን ዝሳተፎ ዘሎ ኣብ ቻይና ንመበል 16 ግዜኡ ዝካየድ ማሕበር ቅድድም ብሽክለታ ዓለም UCI ናይ 2.1 መለክዒ ዘለዎ ውድድር ዙር ሃይናን ሶኒ 7 ሚያዝያ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 90.3 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ድማ ኣባል ኣስታና ኢጣልያዊ ማቴዮ ማሉሴሊ ንውድድሩ ብ1 ሰዓትን 51 ደቂቕን 12 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሃይናን ኮይኑ። ኢስቶንያዊ ኣባል ቻይና ግሎሪ ኖርማን ቫህትራን ኣባል ሊኒንግ ስታር ዴንማርካዊ ኣሌክሳንደር ሳልብ ድማ ካልኣይን ሳልሳይን ተርታ ብምሓዝ ሕንጻጽ ረጊጾም። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳማይ ሄኖክ ሙሉብርሃን ካብ ዕዉት መድረኽ ወዲ ጋንቱ ማሉሴሊ ግዜ ከየጥፍአ መበል 66 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት ቀዳማይ መድረኽ ማቴዮ ማሉሴሊ ብ1 ሰዓትን 51 ደቂቕን 2 ካልኢትን መሪሕነት ናይዚ ውድድር ጨቢጡ ኣሎ። ኖርማን ቫንትራ ብ4 ካልኢታት ድሒሩ ካልኣይ፣ ዴንማርካዊ ኣሌክሳንደር ሳልብ ድማ ብ6 ካልኢታት ድሒሩ ሳልሳይ። ኣብዛ መድረኽ 2 ካልኢታት ዝኸሰበ ሻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ብ8 ካልኢታት ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ማቴዮ ማሉሴሊ ብ17 ነጥቢ ቀዳማይ፣ ኖርማን ቫንትራ ብ14 ነጥቢ ካልኣይ፣ ኣሌክሳንደር ሳልቢ ብ13 ነጥቢ ሳልሳይ፣ ሄኖክ ሙሉብርሃን ድማ ብ3 ነጥቢ መበል 14 ተርታ ተሰሪዑ ኣሎ። ኣውስትራልያዊ ኬን ሪቻርድስ ብ3 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ተረኪቡ። ዙር ሃይናን ሰሉስ 8 ሚያዝያ ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 178.1 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ኣባል ክለብ ደንደን ኣኽሊሉ ኣተሽም ተዓዋቲ ካልኣይ መድረኽ ዘዋሪት ዋንጫ ዞባ ማእከል ኮይኑ። ኣብ ካልኣይ መድረኽ ተቐዳደምቲ መስመር ማይ ሰራው በጺሕካ ምምላስ እዮም ኣካይዶም። ነዛ መድረኽ ድማ ተቐዳዳማይ ክለብ ደንደን ኣኽሊሉ ኣተሽም ቀዳማይ ኮይኑ ክዕወተላ ክኢሉ። ዕዉት ቀዳማይ መድረኽ ኣባል ክለብ ሰምበል ሄብሮን ብርሃንን ኣባል ክለብ ደንደን ጳውሎስ ገብረ ሚካኤልን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብ ሓፈሻዊ ድምር ግዜ ድሕሪ ካልኣይ መድረኽ ሄብሮን ብርሃንን ናይ ግዜ ብጫ ማልያ ክዕቅባ እንከሎ፣ ኣኽሊሉ ኣተሽምን ናታን መድሃኔን ድማ ብ5ን 13 ካልኢትን ተፈንቲቶም ካልኣይን ሳልሳይን ደረጃ ሒዞም ይስዕብዎም። ኣብ ውህሉል ናይ ነጥቢ ቀጠልያ ማልያ ሄብሮን ብርሃነ ብ18 ነጥቢ ንቀጠልያ ማልያ ኣብ ልዕሊ ብጫ ማልያ ክደረባ ክኢሉ። ኣኽሊሉ ኣተሽምን ናታን መድሃኔን ድማ ብተመሳሳሊ ነጥቢ ካልኣይን ሳልሳይን ተርታ ሒዞም ይኽተልዎም። ናይ ሞኒመንት ውድድር ዙር ፍላንደርስ ብተኣምራታዊ ቁመና ታደይ ፖጋቻ ድሕሪ ምዝዛሙ፣ ዝተፈላለዩ ስድራ ቤታት ቅድድም ብሽክለታ ነቲ ስሎቬንያዊ ዘለዎም ኣድናቖት ይገልጹ ኣለዉ። ፖጋቻ ኣብቲ ውድድር ጸወታ ንኽዛዘም 19 ኪሎ ሜተር ምስ ተረፎ፣ ንከም ቫን ደር ፖል፣ ወንት ቫን ኣርትን ማድስ ፔተርሰንን ዝኣመሰሉ ተቐዳደምቲ ክጻወርዎ ብዘይከኣሉ መጥቃዕቲ በቲኺዩ፣ ንኻልኣይ ግዜኡ ዕዉት ናይቲ ናይ ሞኒመንት ውድድር ክኸውን በቒዑ። ገና ኣብ 26 ዓመት ዕድሚኡ ድማ ሻምናይ ናይ ሞኒመንት ዓወቱ ተጎናጺፉ። ፖጋቻ ኣብ ቱር ደስ ፍላንደርስ ዘርኣዮ ቁመና ድማ እቲ ስሎቬንያዊ ኣብ ታሪኽ ተዘኪሩ ንኽነብር ዝሕግዙ ናይ ውድድር ምስክር እዩ ካይዱ። እስጳኛዊ ናይ ቅድም ዕዉት ዙር ፈረንሳ ኣልቤርቶ ኮንታዶር ንዓወት ታደይ ፖጋቻ ኣመልኪቱ ምስ ኢሮ ስፖርት ኣብ ዝገበሮ ቃለ መሕትት ድማ ከምዚ ክብል ገሊጹ። ኣብ ገለ ኣጋጣሚታት ዓወታት ታደይ ፖጋቻ ቀጻልን ዝተለመደን ኮይኑ ይስምዓካ። ሓደ ክንፈልጦ ዝግባኣና ግን ሓደ ኣብ ደረጃ ኤዲ መርክስ ዘይበጽሐ ተቐዳዳማይ ድሕሪ ካብ ኮረሻ ብሽክለታ ምውራዱ ሓደ ካብ ናይ ኩሉ ግዜ ዝበለጸ ተቐዳዳማይ ዝብል ክብሪ ዝረክብ ሰብ ኢና ብቐጥታ ንዕዘብ ዘሎና ክብል ገሊጹ። ኮንታዶር ካብቲ ብፍሉይ ኣብ ልዕሊ ፖጋቻ ዘለዎ ኣድናቖት፣ እቲ ስሎቬንያዊ ኣብ ዝኾነ ዓይነት ውድድር ኣትዩ ኣድማዒ ክኸውን ዝኽእል ምዃኑ እዩ። ኮንታዶር ወሲኹ፣ ቫንደር ፖል ንዓወት ቱር ዲ ፍራንስ፣ ዮናስ ቪንግጋርድ ድማ ንዓወት ፓሪስ ሮቤክ ንስኣሎም። ክልቲኦም ኣብዞም ውድድራት ኣትዮም ዝዕወቱ ኣይመስሉኻን እዮም። ፖጋቻ ግን ኣብ ዝኣተዎ ውድድር ከም ቀንዲ ተወዳዳሪ ኮይኑ እዩ ዝኣቱ። ፖጋቻ ንትጽቢታት ዝምልስ ተቐዳዳማይ እዩ። እቲ ሓደ ምስ ታደይ ፖጋቻ ከተመሳስሎ ትኽእል ተቐዳዳማይ ኤዲ መርክስ ጥራይ እዩ። ፖጋቻ ብዙሓት ናይ ግራንድ ቱርን ናይ ሞኒመንት ውድድራትን ክዕወተሎም ዝግብኦም ውድድራት ኣብ ቅድሚኡ ኣለዉ። ነዞም ውድድራት ደጋጊሙ እንተተዓወተሎም ኣይክገርመንን እዩ ክብል ኣልቤርቶ ኮንታዶር ኣብ ልዕሊ ታደይ ፖጋቻ ዘለዎ ኣድናቖት ገሊጹ። እዚ ከምዚ ኢሉ እንከሎ፣ ንቱር ደስ ፍላንደርስ ንኻልኣይ ግዜኡ ዝተዓወተሉ ታደይ ፖጋቻ፣ ብማልያ ሻምፒዮን ዓለም ነዚ ካልኣይ ናይ ሞኒመንት ናይዚ ዓመት ዝኾነ ውድድር ክዕወተሉ ምኽኣሉ ኣዝዩ ከም ዘሐጎሶ ገሊጹ። ፖጋቻ ኣብ መግለጺኡ፣ እቲ ዕላማ ኣብዚ ውድድር ተዓዊትካ ምውጻእ እዩ። ነዚ ዓወት ንኽትገልጾ ዝከኣል ኣይኮነን። ኣብዚ ውድድር ሒዝናዮ ዝኣተና ዕላማ ኢና ኣተግቢርና። ልዕሊ ዝኾነ ግን ብደቂ ጋንታይን ከም ጋንታ ዘርኣናዮ ውህደትን ተሓቢነ ኣይፈልጥን። በዛ ቀስተ ደመናዊት ማልያ ምዕዋተይ ድማ ኣዝየ ተሓጒሰ ኣለኹ ክብል ንዓወቱ ገሊጹ። ቀጻሊ ውድድር ታደይ ፖጋቻ ዝመጽእ ሰሙን ኣብ ፈረንሳ ዝካየድ ሳልሳይ ናይ ሞኒመንት ውድድር ናይዚ ዓመት ዝኾነ ፓሪስ ሮቤክ እዩ። ፖጋቻ ኣብዚ ውድድር ንፈለማ ግዜ ዝሳተፍ ኮይኑ፣ ፋልማይ ዓወቱ ንኽሃድን ድማ ክኣቱ እዩ። ፖጋቻ ንምድላዋቱ ኣብ ፓሪስ ሮቤክ ኣመልኪቱ ኣብ ዝሃቦ መግለጺ ድማ፣ ፓሪስ ሮቤክ ዝተፈለየ ውድድር እዩ። ነቲ ውድድር ንምዕዋት ዝግበር ቅልስ ድማ ተቐቢለዮ ኣለኹ። ኩሉ ዝከኣለኒ ድማ ክገብር ድልው ኣለኹ። ሮቤክ ኣዝዩ ከቢድ ውድድር ምዃኑ ዝፍለጥ እዩ። ይኹን እምበር፣ በዚ ሒዘዮ ዘለኹ ቁመና ዝኣቱ እንተኾይነ ግን፣ ንዓወት እቲ ፋልማይ ሱታፌ ዝኸውን ውድድር ክሳተፍን ክዕወትን ድልው ኣለኹ ክብል ገሊጹ። ብሰንኪ ምስ ናይ ፖስታ መኪና ምግጫዉ፣ ካብ ውድድራት ብሽክለታ ተኣልዩ ዝርከብ ሓደ ካብ ትስፉዋት ተቐዳደምቲ ብሽክለታ ዓለምና ዝኾነ ቤልጂማዊ ዕዉት ፓሪስ ኦሎምፒክ ረሜኮ ኤቨነፐል፣ ኣብ መፋርቕ ናይዚ ወርሒ ናብ ውድድራት ክምለስ ምዃኑ ተፈሊጡ። ረሜኮ ኤቨነፐል ዝሓለፈ ዓመት ኣብ ናይ ብሽክለታ ሞይኡ ሓንቲ ብፍሉይ ካብ ዝዝክራ ናይ ውድድር ዓመት እዩ ኣስተማቒሩ። ኤቨነፐል ዝሓለፈ ዓመት ንፈለማ ግዜ ኣብቲ ዝዓበየ ናይ ውድድር ብሽክለታ ምዃኑ ዝንገረሉ ዙር ፈረንሳ ዝተኻፈለ ኮይኑ፣ ኣብ ናይ ግዜ ንታደይ ፖጋቻን ቪንጌጋርድን ተኸቲሉ ሳልሳይ ተርታ ሒዙ። ብዘይካዚ ናይ መድረኽ ዓወት ከመዝግብ እንከሎ፣ ንብሉጽ መንእሰይ ነቲ ውድድር ኣፍልጦ ንእትህብ ጻዕዳ ማልያ ድማ ተዓዊቱላ። ኤቨነፐል ኣስዒቡ ንሃገራዊት ጋንታ ቤልጁም መሪሑ ናብ ፓሪስ ኦሎምፒክ ኣብ ዘምርሓሉ ናይ ውልቂ ናይ ግዜ ናይ ጽርግያ ውድድርን ደሪቡ ብምዕዋት፣ ኣብ ታሪኽ ዓውዲ ቅድድም ብሽክለታ ናይ ፈለማ ተቐዳዳማይ ነዚ ክብሪ ዝተላበሰ ተቐዳዳማይ ዝብል ክብሪ ሰኒዱ። ምስ ህጡር ዓወታቱ ናብቲ ኣብ ዙሪኽ ስዊዘርላንድ ዝተኻየደ ሻምፒዮን ዓለም ኣምሪሑ ድማ፣ ናይ ውልቂ ናይ ግዜ ውድድር ብምዕዋት ናይ 2023 ክብሩ ዝቐልጠፈ ተቐዳዳማይ ዓለም ዓቂቡ። ይኹን እምበር፣ ኣብ ወርሒ ታሕሳስ ናይ ሓድሽ ናይ ውድድር ዓመት ኣብ ምድላው እንከሎ፣ ምስ ናይ ፖስታ መኪና ብምግጫው ካብቲ ተበጊስዎ ዝነበረ ናይ ዓወት ጎደና ተሰናኺሉ ክሳብ እዚ ወርሒ ኣብ ናይ ልምምድን ናይ ተሃድሶን ግዜኡ ድሕሪ ምጽናሕ፣ ኣብ መፋርቕ ናይዚ ወርሒ ናብ ውድድር ክምለስ እዩ። ኤቨነፐል ኣብዚ ዓመት ኣብ ዝኾነ ውድድር ኣይተሳተፈን። ይኹን እምበር፣ ናብ ውድድር ንኽምለስ ድሉው ምህላዉ ዝንገረሉ ኤቨነፐል፣ ኣብ ናይ ኢንስታግራም ሕሳቡ ስእሊ ብምጥቃዕ፣ ነዛ ወርሒ ናይ ምምላስ ወርሒ ክብል ጠቂዑ። እዚ ቤልጂማዊ ተቐዳዳማይ ኣብዚ ወርሒ ብመንገዲ ናይ ክላሲክ ውድድራት ኣርደነስ ክምለስ ምዃኑ ትጽቢት ይግበር። ልክዕ ንምዃን ድማ 18 ሚያዝያ ኣብ ብራባንት ስፒጅል ናብ ውድድር ተመሊሱ፣ ኣስዒቡ ድማ ኣብ ኣምስተል ጎልድ ሬስ፣ ላ ፍላቼ ዋሎንን ኣብቲ ኣብ 2022 ከምኡ ድማ 2023 ዝተዓወተሉ ናይ ሞኒመንት ውድድር ሌጄ ባስቶኔ ሌጄ ክሳተፍ እዩ። ብዘይካዚ ኤቨነፐል ኣብቲ 29 ሚያዝያ ዝፍልም ዙር ሮማንዲ ከም መዳለዊ ንቱር ዲ ፍራንስ ክሳተፍ ምዃኑ ድማ ነዚ ዜና ዝዘርግሐት RFI ዝተባህለት ማዕከን ዜና ገሊጻ። ሎሚ ዓመት መበል 64 ግዜኡ ኣብ ምክያድ ዝርከብ ኢትዙልያ ባስኪ ካንትሪ ሰኑይ 7 ሚያዝያ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 16.5 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ድማ ኣባል ሶዳል ኩዊክስቴፕ ጀርመናዊ ማክሲሚሊያን ሻሽማን ንውድድሩ ብ18 ደቂቕን 37 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ዩናይትድ ኣረብያን ኤምሬትስ ፖርቹጋላዊ ጃኦ ኣልሜዳ ብ54 ንኡስ ካልኢታት ድሒሩ ካልኣይ፣ ኣባል ሬድ ቡል ቦራ ጀርመናዊ ፍሎሪያን ሊፖቪትስ ድማ ብ76 ካልኢታት ድሒሩ ሳልሳይ ተርታ ሒዙ። በዚ መሰረት ዕዉት ቀዳማይ መድረኽ ማክሲሚሊያን ሻሽማን መሪሕነት ባስኪ ካንትሪ ተረኪቡ ናብ ካልኣይ መድረኽ ኣቕኒዑ ኣሎ። ብዘይካዚ ሻሽማን ናይ ነጥብን ናይ ብሉጽ መንእሰይን ቅልስ ብመሪሕነቱ ክቕልሶ ጀሚሩ ኣሎ። ብጋንታ ድማ ኩዊክስቴፕ ቀዳመይቲ ኮይና ትምራሕ ኣላ። ባስኪ ካንትሪ ሰሉስ 8 ሚያዝያ ብኻልኣይ መድረኹ ክቕጽል እዩ። ኣብ መወዳእታ ዜና ኣትሌቲክስ። ኤርትራዊ ኣትሌት ዳዊት ሰዓረ ትማሊ ሰንበት ኣብ ኖርወይ ኣብ ዝተኻየደ ውድድር ካልኣይ ደረጃ ብምሓዝ ኣብ ፖድየም ደይቡ። ኣብ ካልእ ዜና ኤርትራዊት ኣትሌት ርግበ ሃብተስላሴ ኣብ ስፔን ፍርቂ ማራቶን ማድሪድ ሓምሻይ ተርታ ሒዛ። ብዘይካዚ ትማሊ ሰንበት ኣብ ዝተኻየደ ሚላን ማራቶን 35 ዓመት ዝዕድሚኡ ምኩር ፕሮፌሽናል ኤርትራዊ ኣትሌት ኣሮን ክፍለ ምስ ቀዳሞት ሓሙሽተ ብምዃን ውድድሩ ዛዚሙ። ኣትሌት ኣሮን ክፍለ ንውድድሩ ብ2 ሰዓትን 9 ደቂቕን 39 እዩ ዛዚምዎ። ከም ዝፍለጥ ኣሮን ክፍለ ኣብ 10,000 ሜትሮ ሻምፒዮን ዓለም ንኤርትራ ወኪሉ ኣብ 2016 ብሩር መዳልያ ዝተሸለመ ኣትሌት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።